ናሽናል ደረጃ ኣብ ልዕሊ ኤርትራ ዝግበር ፀቕጢ ትገልጽ ሰምዓይ ካይሞ እቲ ኣገዳስነትና ብትምህርቲ ድመፀዲ ወይ ዝተሃገ ነው ከምዚ ትብደል ኣላ ካብ ዝብል ስምዒ ድዩስ ወይስ ትናትካ ናይ ትምህርቲ ወይ ትምናትካ ሜጀር እሱ ስለ ዝኾነ እዩ ኣብ ኣንእሽተይ ክፈልጥ ምደለኹ እቲ ህዝቢ ክፈልጥ ድሒሩ ኣለዎን ብላና 3-4 ጽቡቓት ሕቶታት ድበልኮ ንዓኻ ድበቃ ኣቕሪበ ኣለኹ በዚያ ክንጅምር اوكي መቸም ኩልና ከም ንፈልጦ ኣብ ሚድያ ኣነ ኣብ ፖለቲካ ይኮንኩን ክመጽእ ከለኹ መጽእ ኩሉ ኣነ ዝገብሮ ንዓይ ዘይርዳእኒ ዝነበረ ወይ እውን ንዓይ ብቐሊሉ ክበጽሖ ዘይከኣልኩ ዝነበርኩ ግዜ ወሲደ ክበጽሖ ዝኸኣልኩ ከም ትዕቢትካ ዘይኮነ ንዓይ ክንደዚ ግዜ እንተወሲድለይ ገለገለ ክፋል ሕብረተሰብና ክንዳይ ልዕለይ ትሕተይ ግዜ ክወስድ ዘሎም ስለ ዝኽእል ምናልባት እዚ ክጠቕሞም ይኽእል ካብ ዝብል እየ ተበጊሰ ካብ ንጉሁ ክብገስ ከለኹ ናተይ ሞቲቬሽን ከመይ ነይሩ ኤቭሪቲንግ ክቕርብ ከለኹ ከምዚ ኣነ ይፈልጣ ነዚያ ክነግሮም የለ ኮንኩን ንዓይ እውን ገለ ነገር ዝተንኪፋትኒ ላታርስ ማለት እዩ ሶ ኣነ ንዓይ ዝተንከፈትኒ ዝመሃረትኒ ወይ እውን ከስተንትን ዝገበረትን እንተኮይና ናብቲ ህዝቢ እውን እቶም ዝፈልጥዋ ፈሊጦም ኣለዉ እቶም ዘይፈልጥዋ ግን ክመሃሩላ ይኽእሉ ወይ እውን መዘኻኸሪ ክኸውን ይኽእል ካብ ዝብል እየ ዝብገስ መብዛሕትኡ ግዜ ሶ ዝገብሮ ትሕሶታት ትድርኺት ናውትካዊ ዝመፅእ መጀመርያ ትምህርቲ ናተይ ማኔጅመንት እዩ ኣነ ኣብ ኤርትራ ቁጠባ እየ ተማሂረ ቁጠባን ሕርሻን ማለት እዩ ኣግሪካልቸራል ኢኮኖሚክስ ተማሂረ ነይረ ኣብዚ ምስ መጻኹ ከዓ ማኔጅመንት ፎከስ ናቱ ድማ ኣብ ፋይናንስ እዩ ነይሩ እቲ ሜጀር ናተይ ስራሐይ እውን ኣብየ ነይረ ጀነራል ፕሮፌሽን ናተይ እውን ማኔጅመንት ማለት ከዓ ብተፈጥሩ ማልቲ ዲስፕሊነሪ እዩ ሶ ሂማን ቢሄቪየር ክትፈልጥ ኣለካ ናይ ደቂ ሰባት ባህሪ ናይ ዕዳጋ ባህሪ ክትፈልጥ ኣለካ ናይ ጂኦግራፊ መረዳእታ ክህልወካ ኣሎ ጀነራሊ ማልቲ ዲስፕሊነሪ እዩ ስለዚ ብዙሕ ፊልድታት ሂማን ቢሄቪየር ይመሃር ነይረ ኮንሱመር ቢሄቪየር ይመሃር ነይረ ኮርፖሬሽንስ ኦርጋናይዜሽንስ እዚ እጂ ኣብ ኩሉ ንከኣቱ እቲ ትምህርቲ ፋይናንስ ንኩሉ ክትንክፍ ይድርኸኒ ስለ ዝነበረ ኣብ ዝኾነ ዓውዲ ከይደ ንከፅንዕ ኣይከብደንን እዩ ትካዊ እየ ዝብገስ ንነዊሕ እዋን ድማ ኣብ ፖለቲካ መረዳእታ ነይሩኒ ንዓይ እቲ መረዳእታ ናተይ ድማ ዋላ ብግልፂ እውን ኣይተዛረብኩሉን ነዊሕ እዋን ካበይ ዝብገስ እንድሕሪ ኢልካኒ ኣብ ኤሮጳ ትሪዮ ዘለኻ ወይ ኣብ ከባቢኻ ትሪዮ ዘለኻ ዳይሬክት ኢንተርፕሪቴሽን ናቱ ኣብ ኤርትራ ክደልዮ ከለኻ ካበይ ዝብገስ ስለዚ እንታይ ትኸውን ኣነ ብዘለኹ ሕጂ የመፅየ ከምዚ መሰል ኣለኒ ከምዚ ይወሃበኒ ኣሎ ከምዚ ይኸውን ኣለኹ ዋይኖት ኣብ ዓድና ዘየለ ካብ ዝብል እዩ ዝመፅእ ሕጂ እዚ ሕቶታት እዚ ኣብ ኤርትራ እውን ነይሩ እዩ ኣብ ኤርትራ ተምሃሮ ዩኒቨርሲቲ ከለና ጀነራሊ እቶም ቅድሜና ዝነበሩ ኣነ 2002 ስለ ዝኣተኹ ነይሩ እቲ ፅልዋታት ነይሩ እዩ እቶም ቅድሜና ዝነበሩ ንዊዓ ምስ ከዱ ምስቲ መንግስቲ ኣይተረዳድኡን ከም እቶም ዘይተረዳድኡ ሽዑ ድማ ከም ሂሮስ እዮም ዝውሰዱ ነይሮም ስለዚ ኦልሬዲ ኣብቲ ዩኒቨርሲቲ ክናቱ ከለና ሸይፕት ኮይና ኣነ ሓደ ዓቦይ ነይሩ ኣብ ቤት ፅሕፈት ናይ ህግደፍ ዝሰርሕ ኩሉ ግዜ ቻሌንጅ ይገብረኒ ነይሩ ነቲ ምስ መንእሰያት ዕሩኽተይ ዝዕልሎ ንሱ ድማ በቲ ሓደ ከርእየኒ ይምጉተኒ ስለዚ ኩሉ ግዜ ባላንስ የትሕዘኒ ነይሩ ቁርብሲ ካብኡ ናብኡ ክብል ከለኹ ፋሉላዊ ዝኾነ ኤቭሪቲንግ ኣብ ኤርትራ ዝግበር ዘሎ ጌጋ እዩ ዝብል መረዳእታ ይነበረኒ ሓደ ካብቲ ኣነ ኣብኡ ከለኹ ዝርዳእኒ ኣብ ኢኮኖሚክስ ክትምሃር ከለኻ ስፔሻሊ ዴቨሎፕመንት ኢኮኖሚክስ ዝብል እንድሕሪ ኣብ ኤርትራ ከለና ኮርሳት ንወስድ ነርና ከምኡ ምዕባለ ንሓንቲ ሃገር ናብዚ የብፅሓ ዝብል ኣብ መንደቕ ዝተወቀረ መንገዲ የለን ስለዚ ሃገራት ባሕሰሰ ለባም እየን ዝበፅሖ ወይ እውን ዳይሬክትሊ ናይ ሓንቲ ሃገር ወሲድካ ቀዲሕካ ከይድካ ክትበፅሖ ይትኽእልኒ ኢኻ ስለዚ ኤርትራ ትወስዶ ዘላ ምርጫ ከቢድ እዩ ናብዚ ግን ከብፅሕ ይኽእል እዩ ዝብል መረዳእታ ብዙሕ ይምጉተኒ ስለ ዝነበረ ደሓን ዝኾነ መረዳእታ ነይሩኒ ግን ክሪኦ ከለኹ ኸ ፈርስት ኢምፕሬሽን ናተይ ምዕራባዊ ዓለም ምስ መፀ መሰልካ ክትገልፅ ዘይምኽኣልካ ምርጫታት ቤዚክ ምርጫታት ዘይምህላው እቲ ኤርትራ እንታይ የጋጥሞ ኣሎ ዝብል ግን ኣብ ግምት ኢትየ ይፈልጥን ያነ እቲ ንነዊሕ እዋን ሳንክሽንስ ከም ዘሎ ከም ቃል ትሰምዖ ኢኻ ሳንክሽንስ ስለምንታይ ሳንክሽንስ ወሪዱ ኢልካ እቲ መንግስትስ ኤግዛክትሊ what happened to it እንታይ ወሪድዎ ዝብል ብዙሕ ኢንጌጅ ገይሩና ኣይፈልጥን እዩ ዘይገበሮ ዳ እምበር እንታይ ኣጋጢሞ ዝብል ብዙሕ ግዜ ኣጥፍየሉ ይፈልጥን እዩ ኦፍኮርስ ፖለቲካ ኻ ናተይ ዓውዲ ስለ ዘይኮነ ብወገን መንግስቲ ክሪኦ ኣይ ግዜ ወሰድኩን ካብ 2006 or I don't know ቅድሚኡ ናይ ፕሬዚደንት ኢሳያስ ኢንተርቪው ሰሚዐ ይፈልጥን ያነ so it starts there
ناي زخونه بوليتيكيا نا إيرترا انترفيو سمعي فلتني just نعي قيام قال زي كونكوس أي مسألة نيرو so whatever information تروح بس CNN BBC قال متى كاو الجزيرة كاو تادي دمت ساتهم كا اتناتهم أجنداسي قريب كاكساب زي راخايو ساكندو كتفتشي تغلنها then it started to maybe you know حكانت له أمن قخت قرصني no problem أقدمك نقرأ كيفتو ناتي ستوريز ما هذا زي كنا وصل صغل جيتي أمتى ناتي نتي ميديا كسع كنو أغلبه يبلي فلتني معناته مسنا عود ناتي مسرح ناتي كتوركب سلزينا برا أب ميديا أب أكتيفيزم كساتف كله هون generally كل جزء investigate قبرلينا بركون معناته نعي أنت أكتيفيزم ترفق زي قبرن بر full time job هيكونه سلزي I didn't have the motivation every day ناي كله انترفيوات الناس معكو ولا نايتهم تقامت يزبلك تقامت قبال كلهم everybody انتايلو it never crossed my mind أي سمعني نيره وحود قال دمات أنت ده كوينو أوكي زي opposition كعقليلة دايف جيرس اللي يتم عالتن كم زا بودكا أب بالتو قال زعاتو أي كيدني نيرانا because نسمز بالكو كاتفاقات مرت سلز جمركم 4 عامات فرعان كاسلز نبرت تمرتي السخاب بتعمي حزن سلز نبره just على فيسبوك زحاف يعني بميرا في السوشيال ميديا كينو جن زناي فيديوهات قال ملام رأي بزحين بركون then دهريوتي they don't give فلايت أنا present as interviewات كريم سلهم أبزي أقدر سنة بيزا ربالله قد من أبو ممتعيد ما بزعبنا أفريقياويان أبزي سوشيال ميديا نراهو كذا ولا بزعب أفريقيا زنا بري كريمز جمركم so much of brainwashing so much of مدنا جرا حسابات دهرين تايله نعاي كمانسي بعاق ميسي ثلاثة عين الدقيقة قبل زغالكو كنت ذيك أصدق فنن تغيلت mainstream media probably كما يزخون من ساعتهم كله غليم سلازي سبك قام دي كدقف مسؤوليو أبعد ديمقراطية لزلهم ثليت كان استوعيل كان أمكوتنا يتسأقم ترديو كخدك قام تقينك ولا وانت تقاومناتك وتسيتاويو فجهاني نحادة سأقم فرق مفتعناتو نتسأقم بتخك المردايو لذي نتسأقم ميت جزيات فيها መንግስቲ ኤርትራ ዝወስዶ ምርጫታት ካብ ምንታይ ዝተበገሰዩ ክትብል ክትከላለካ ኣበይ ጀሚርቲ እዚ ሕጂ ሕማቅ ዝመስለና ዘሎ ካበናይ ነጥቢ ጀሚሩ ሕጂ ገለሎ ገለ ክፋል everything from the start gay guys ብለን I don't have ምዝዮም ዲቤት አይገብርኒ ምክንያቱ ጽቡቅ የብሉ ንዝብል just ክትፈለካ ሕማቅን ጽቡቅ ግን ኣሎ ንዝብለካ yes let's start here so እንታይ ትሕማቅናቱ ብዛዕባ ሕማቅናቱ زأكل يبكانيها I got enough سكب زعبا صبغنا تو كنزارا نفتن تقلالا دي صبغ زيله بجاكا بإيرترا إيرتراوية يلون خور أتمنجستي ولا أنا كقام كل غزة عملوا لنا تتاتاي نيرو بترناتو ونقول لا تابترناتو ندك اسمرا فقاس هيكونتن ويون نزوبا معكل هاي تقربنيها فدي تابترا بكل معريها لازم التريتمنت نايت منجستي نصبغوا نحمغن equal treatment يزلوا أبزي كتردادك كلا لك كلا إنتايو تي كم زبالكو هابتا مجمريا نعاي بزوح جيجاتات سلزقات من زنا بري تجيجا دما بعمق نجارات ده إسكايو جوبو ترايتر إنت لغا كندي percent نايز بيرترا sanctions على إيرترا قدر الله يزبل but sanctions تاي مالتي general أبي هو تكا مس sanctions الرغب هو نجار على كارو مفزعت السب sanctions نكردو كبيري نوع معناته direct أبي هو تو أستمع غير واي فلتني أب أوروبا مسيخا بانك بلوك تجاروكا then you know sanctions time غانو فجهاني أب أمريكا دونالد ترامب for example sanctions أقاتي موي معناته بروتشن إسرائيل مستسعرة كابت سلط أمورات سلزابي بانك تاتنا أمريكا بلوك جيرومي so you understand this yeah sanctions time غانو يردوي that's why أب كريبتو أب جلمالي بو جيرو سلزمات هجي أب على الكريبتو فوكس قبل تايم عليتيو لك سبات أب نفسهم كساب زي ورده عمقاتنا هذا شجر كردوم هاي كلني أنا دما نزياك حقس قبلية تسعر نتساب زي رايو ويون حبريتها زلية دما كبيفتن نوح ملسي ملسجن ما يجي تصبحوا لعلي ملسي حجيتي جامعة مرهاسي تي ناتكا كونسنتريشن أبتي زبها اللمبر أبتي زقاقات أما شقرسي بزح كونسنتريشن أين بركان سوفار كيدكا جن تايزو خلو شقر زي مسيو كامن تاي مبقسي الكا ترديقا سوري سمعنا لها اوكي ስለዚህ at the end of the day እትሽግር ታይል ካተረዲها ኣብ መጨረሻ ናትካ ግደህ ትገብር ብምጻኻ እሱ እቲ ዓቢ
تي جدز بهالو مو thank you أبتا خالي تحطو خاطو له بزح جزء I think إذا هجي ذهب كنا مجلس إيه جورجو نفلت كان دي نفس ميديا مالت بزح تي على حد وان مجمع جزء تراخب كل خاص ما تو تجبرهم نجار سلزلو يوم كم بهاليري نايم مالتي ጉዳይ ኤርትራ ብሰንኪ ዲፕሎማሲ ጸገም አጋጢሞ ዝብልሎ በወገን ካውን ከምዚ ዓይነት እምነት ነርኳ ቅድም ኣብዚ ሰዓት እዚ እዚ እምነት ተቀይሩ ዶ ናይ ዲፕሎማሲ ጉድለት ዲን ኤርትራ ወይስ ብዓብይ እቲ ጸገም ማለት ሓደ ጊዜ ሲ እቲ መሪሕነት ናይቲ መንግስቲ ናይ ዲፕሎማሲ ብቕዓት ስለ ደይብሉ ኤርትራ ብዝኩሉ ሽግር ኣትያ ደላ ምክንያቱ ምስቲ ዘለዋ ጸጋታት ዘለዋ ስትራቴጂካዊ ቃውማ ናይቲ ሃገርቲ ብዙሕ ኤክስፖርት ክትገብሮም ዝግባእ ዕድላት ነይሮም እሞ ብጉድለት ናይቲ መንግስቲ ይድብሉ ሰባት ኣለዉ በዚ ዘደናግሩ ኣለዉ ማለት ፍልጠቶም ከም ትፈልጦ ኣነስኻ ንፈልጦ ቢና ውሱናት ሰባት እዮም ግን ነዚ ኩሉ ግዜ ከኳማስዕዎ ንሰምዖ ንኣብነት ከምዚ ዓንቶ እዩ ዝገለጽካዮ ሕጂ ብዛዕባ ሳንክሽን ኣፍልጦ ደይብሉ ሰብ ሳንክሽን ኤርትራ ስንታይ ምዃኑ ኣይርድኦኒ ክፈልጥ ክኽእል ኣሎ ስለዚ ብዛዕባ ዲፕሎማሲ ትርጉሙ ዘይርዳእ መገዲ ናይ ዲፕሎማሲ ብኸመይ ይኽፈት ዕፆ ዘይርዳእ ሰብ ካብ ራብዓይ ክፍሊ ዘይሓለፈ ሰብ ድማ እዚ ሃገር እዚኣ ብሰንኪ እቲ መራሕቲ ዲፕሎማሲ ስለደይ ተጠቐሚኦም ኣብዚ ኩሉ ሽግር ወዲቕና ብድኽነት ኦር ምስለፍ ዝግባኣና ስለደይ ዝሰለፍና ኢና እሞ ኣብቲ ናይ ሊደርሽፕ ጉድለት ገይሩ የምፆ ደምፅዎ ሰባት ኣለዉ እንታይ ትብል ብወገንካ ሓቂ ከምኡስ ይመስል ዶ ምስቲ ኢንጀነራል ንሪኦ ማለት ሕጂ እንታይ መሲልካ እቲ እታ ሕቶ ሰፋሕ እንድያ መጀመርያ እቲ ኣብዚታት ሕጂት ነገር ኩሉ ግዜ ውሽጢ ኣቲኻ ክትሪኦ ክሳብ ዘይከኣልካ ሱፐርፊሻሊ ብላዕሊ ላዕሊ ጥራይ ክትሪኦ ከለኻ ኤግዛክትሊ ኣብ ከምኡ ዓይነት መደምደምታይ ዘውድቐካ another ካልእ ትራፕ ወይ እውን መፃወድያ ክብሎ ይኽእል እየ ኤርትራ እንኮላይ ዲፕሎማሲ ንኸይትገብር እያ ተኣጊዳ that's very important generally ዝኾነ መንግስቲ ኣብ ዓለም ፓራያ ስቴት ዝበሃል እንታይ ማለት እዩ ሰብ ክቐርቦ ዘይብሉ ፍንጣጣ ከም ዘለዎ ጌርካ ክትቀርፆ ክትክእል ኣለካ ኖርዝ ኮሪያ ዝብል ሳጓ ካበይ መፅዩ ኢነ ሰንስ ዝኾነት ሃገር ኣብ ኣሜሪካ ትመልኮ ዩኒፖላር ወርልድ ምስ ኤርትራ ወይ ምስ ናይ ኤርትራ መርሕነት ዝረአ ከምዚ ሓደ ምስ ሕማም ዘለዎ ዝተራየ ጌርካ ንምቕራፁ ዝኣክል እዩ ስለዚ ብሕቡእ ዳ እምበር ኤርትራ ጀነራሊ ንሰብ በብናቱ ከም ሰብ ጌርካ እንተሪኢኻዮ I have seen so many leaders in the world ብዙሓት መራሕቲ ርየ ስራሕይ እውን ምስኡ ስለተሓሓዝ business leaders economic leaders religious leaders political leaders ዳርጋ ኣነ ናቱ ኢንተርቪው ዘይሰማዕኩ መራሒ ኣሎ ክብል እውን ኣይክእልኒ ኣብ ዓለም ደረጃ ብዝዋን እዚ ሕጂ ናይ ኤርትራ ፕሬዚደንት ብፍላይ he has the thing the intelligence ኣለዎ you can debate ናቱ approach ናቱ style ናቱ bla bla ከም ድሌትካ ክትዛረብ ትኽእል ኢኻ competence intelligence ክልቲኡ ኣለዎ ብቅዓት ኣለዎ ፍልጠት ኣለዎ ተመክሮ ኣለዎ so እዚ ግደፍ ሕጂ መጀመርያ እቲ ብልጫ ናይ ሻዕብያ ዋላ እውን እቲ መርሕነት ናይ ኤርትራ ፕሬዚደንት ሄድ ኦፍ ስቴት ኢኻ ትርኢ ኩሉ ግዜ ንሱ 5-6 ስቴፕ ንቅድሚት ሓሊፉ ናይ ምሕሳብ ክእለት ኣለዎ ኩሉ ግዜ he always foresees things ሕጂ ንቅድሚት ኣርሒቑ ይርኢ ኩሉ ክግበር ዝኽእል እውን ክገብር ይፍትን ኸውን ጌጋታት እጂ እቲ ንዓተይ ክውስኸሉ ዝግባእ ዝብሎ ኣለና ኣብ ልዕሊኡ ኣጠማምታ ናቱ ስትራቴጂክ ቪዥን ይብልዎ ኣቐዲምካ ንቅድሚት ምርኣይ ምጥማት ሽዑ ብናይ መንገዲ ኢኻ ነዚ ነገር እዚ ክትገጥሞ እዞም ሰባት እዚኣቶም ይርድኦም እቲ ነገራት ምስ መን ክራኸቡ ክእሉ ነገራት በይን ይዝወራ ኣሎ መን ይቐንዲ ፀላዕ እዮም ፈልጡ እዮም እቲ ፀገም ኣበይ ዘሎ ነዚ ፀገም እዚ ከብኸመይ መንገዲ ክትሓልፎ ትኽእል ምናልባት ዝዓበየ ድኽመት ዘላ ዘለዎም መረዳእታን ፍልጠትን ፕሮፐርሊ ንህዝቢ ኤርትራ ኮሚኒኬት ኣይገብርዎን እዮም እቲ ዘለዎም ኣተሓሳስባ ራእይ ምስ ህዝቢ ኤርትራ ግልፂ ኣይዘራረቡን እዮም ወይ እውን ኣየመሓላልፍዎን እዮም መረዳእታ ናተይ ምስጢር እውን ክኸውን ይኽእል እዩ ዝብል እየ ምክንያቱ ኤርትራ ቲፒካል ሃገር ኖርማል ሃገር ከም ካልእ ሃገር ጌርካ ትሪኣ የብልካ ፀላእቲ ናይ ኤርትራ ኣብ መንጎ ግን እዛ ትብላ ዘለኻስ ላይክ ላክ ኦፍ ኢንፎርሜሽን ኣነ ዝኣምነሉ ጉዳይ እዚ መንግስቲ ኤርትራ ጉባእ ሓበሬታስ ኣይህብን እዩ ዛስዋይ ንዳናገር ኢና እውን ኣብዚ እኮ ንዓኦም ልምዲ ክኸውን ይኽእል ይከር ዓብዪ ነው ሃብቲ ሜዳ ዝዓበየ ገለ መለታት ከም ዝርዳእካ ዋላ እውን ከምኡ ክሓትት ከሎ ከዓ ንኾም እዮም ገሊፆምለይ ግን ክሳዕ መዓስ ከምዚ ዝኸይድ ሓደ ሓደ እዋን
اتي نه هاجراوي ميستر زبلكاي حجي عقب صبو ولاتي نمصات حسبو استراتيجي قال كمان كتعقبو تخلي هاجن ازي اندوف زبيت هاجر ابي ناي كم زلاس انفورميشن كمان انا هو بيد امن كل جزء بزح حسابات مساي ساوم علو بزح كاي ساوم عليهم سو قلت الابزي استا لاك اوف انفورميشن هايلايت قبراس لدلو يا حجي to some extent كما كتب لا تخلي خاغن انتاي نمبالي له منكس ايرترا نورمال صلاي كم زي بلو بمنتاي تردا مسيلكا ابقله بوينت اب منتاي زبل مبزحتو ناتي حساباتي زبكا زلهم زخون يكون عاب مرحنا ايرترا سلتزراربكي كونكون ብዙሕ ግዜ ምስናቶም ኮንቨርሴሽንስ ናት ኢንተርቪውስ ኢንጌጅ ስለዝገብራ ብሂወተይ ኣብ ናተይ ኣስተንትኖ ኣብ ገለገለ መደምደምታታት በፂሐ ሓደ ካብኡ እንታይ ዝብል ኤርትራ ሰውራ ካብ ዝጅምር ክሳብ ሕጂ ምስ መዛኒታ ወይ እውን ምስ ዓቕማ ይኮነት እንትዋጋ ዘላ ብህዝቢ በኣፅዋር ብገንዘብ ብሽርክነት ኣመነ ካብኦም ዝዓብዩ እዮም ስለዚ ዝወስድዎ ስጉምቲ ኖርማል ስጉምቲ ይኮነን ሶ ክላሲካሊ ኤርትራ ምስ ሱዳን ምስ ኢትዮጵያ ዲል ክገብሩ ከለዉ ዝጥቀምሉ ኣፕሮች ንኤርትራ ይዋፅአን እዩ ምክንያቱ ልዕልዮም ፀጋታት ዘለዎም ልዕልዮም ሚድያ ዝቆፃፀሩ ልዕልዮም ሓበሬታ ዘለዎም ልዕልዮም ብኩሉ ፀብለልትነት ዘለዎም ፀላት ኣለዎም ሕጂ እንታይ ማለት እዩ እዚ እንድሕሪ ኣብ ከምዚ መድረክ ኣለካ ኤክስትራኦርዲነሪ ሜጀር ኢካ ትወስድ ኖርማል ዘይኮነ መንገዲ ኢካ ትክተል ዘለካ ክሳብ ኣብ ኖርማል ሲቹዌሽን ትበፅሕ ኖርማል ዘይኮነ መንገዲ ኢካ ትመርፅ ስለዚ እዚ እጂ ካበይ ድመፅ መሲልካ ወላ እውን እቲ ሓበሬታ ዘይምሃብ ኤርትራ ብዙሓት ሰባት ኣምሂራ ብኤርትራ ኣብ ሚኒስትሪ ዜና ይምደብ ኣብ ሚኒስትሪ ቱሪዝም ኣብ ሚኒስትሪ ዝኾነ ይምደብ ትሰብ ኣብ ፅቡቅ ደረጃ ፀኒሑ ኦል ደ ሳደን ሃዲም ኣሎ ወፂኡ ኢሉ ካብቲ ሃገር ኦኬ ንዲፕሎማሲ ወይ ንገለ ኢልካ ንትምህርቲ ትሰዶ ከይድ ኣሎ ስለዚ እንታይ ገብረካ እዚ ኦኬ ንመን እየ ዝኣምን መን እዩ እቲ ሓበሬታ ክሕዞ ዘለዎ ብኸመይ ኢና ክንሰርሕ ዘለና ፕራግማቲክ መንገዲ ኢካ ትመርፅ ሽዑ ኣብ መወዳእታ እዚ ሃገር ናይ ህላወን ዘይህላወን ሕቶ እንድሕሪ ኮይኑ ንክንህሉ ዘኽእለና መንገዲ ክመርፅ ኣለና ትብል ንኩሉ ግዜ ይኮነን እዚ ኣብ ገለ ፖይንት ክትቅይሮ ትክእል ኣለካ ዘለናይ መድረክ ድማ ገለ ክፋሉ ክቅየረሉ ዘለዎ እዩ ተስፋታት እውን ኣለዎ ሕጂ እንታይ ንክብል ኢለ ዲፕሎማቲካሊ ብቅዓት ዘለዎም መራሕቲ ነይሮም እዮም ኣለዉ ስቲል እውን እቲ ፀገም ግን ኤርትራ ብቅዓታ ንከይተርኢ ሓፁር ኣሎ ሓፁር ንእሽተይ ምስ ተጋልሀት ክሳዕ ክንደይ ኣቀዲሞም ከም ዝኸዱ እዚ ሕጂ ንሪኦ ዘለና ምንቅስቃሳት እዩ ኣጋይን ኣበይ ግን ወሰኽ መድለዮ ውሑዳት ሰባት ኮይኖም እቶም ዝዋስኡ ዘለዉ you need more resources ብዙሕ ሰባት ትደሊ ተርጅኻኒ ብሕፅር ዝበለ ንኣብን እንታይ ክትገብር ትኽእል ኣብ ኤርቲቪ ዘሎ ጋዜጠኛ ኩሉ ነቲ ሚኒስትሪ ሓበሬታ ዝህቦ ዘሎ ሓበሬታ ትዊት ክገብረሎ ምስ ኮይኑ ላይክ 6-7 ጋዜጠኛታት እንተለዉ 7ቲኦም ማዕረቲ ሚኒስተር ዝበሎ ንዑ ኣብ ዲስትሪቢዩሽን ፓምፕ ኣብ ምግባር ሞር ክግበር ብተኻለ ነፍሲ ወከፍ ፕሮሞት ኣብ ምግባር እያ የስ ማለት በቲ ዘለካ ፀጋታት ማለት እዩ ነፍሲ ወከፍ ሚኒስትሪ ነናቱ ትዊተር ኣካውንት ገይሩ ኮኦርዲኔትድ ብዝኾነ መንገዲ ሓደ ሰብ ኣብ ኩሉ ከፍ ኣቢልካ ወላ እውን ሓንቲ ሓበሬታ ተውፅእ ተለካ ብ7 ማይክሮፎን ብ9 መንገዲ እንተተውፅኣ ሞር ድምፂ መሃለዋ ስለዚ የስ ክውስኽ ዘለዎ ኣሎ ካልእ ድማ ወላ እውን እቲ ብልሒ እንተሎ ፍሌክሲቢሊቲ ግን ቁሩብ ምተወሰኸሉ ንኣብነት ዲፕሎማሲ ይጎድል ይክብሉ ከለዉ ኤርትራ ኣመና ኣብ ነፍሶም ዝተኣማመኑ ሓፍኮፍ ክብሉ ዘይደልዩ ዲፕሎማት እዮም ዘለዋ and that's not always good at gala point ቁሩብ ለመፅመፅ ካየድልየካ እዩ ክሳብ ትዳሎሲ ክሳብ ኩሉ ነገር ትደልዮ ትኸውንሲ ቁሩብ ትለይሲ ፍሌክሲብል እውን ክትከውን ኣለካ ናተይ ኢምፕሬሽን እዩ ዝምበር ኣብ ዕፁብ ማዓፀ ዝግበር ኣኼባታት እንታይ ዓይነት ምርድዳእ ይገብሩ ኣይፈልጥን እየ ግን ጀነራሊ እቲ ብቅዓት ኣሎ ግን ሞር ሪሶርስ ብዙሕ ሰብ ብዙሕ ፀጋታት ሓገዝሲ ክወሃቦም ተኻለ ክብል ይመርፅ ኣነ ጅቲ ዲፕሎማሲ ተዓቕሚ ኣሎ ግን ክስራሓሉ ዝኽእል ባይታታት ግን ይረኣየካ ፅቡቅ መልሲ ቴንክ ዩ ኣይ ቲንክ ብቑዕ መልሲ እዩ ዝያደ ሃይላይት ክትገብራ ኢልየ ምክንያቱ ብዙሕ ግዜ እዛ ሓጂ ዝበልካያ ንኣብነት 7-8 ጋዜጠኛታት እቲ ብሚኒስትሪ ዜና ዝወፅእ ትዊት ዝግበር ገለሲ ፕሮሞት ተዝገብሮ ተደባዝሕዎሲ ናቱ ፅልዋ ዓብዪ እዩ እዚ ሕጂ ኣነ ሓሲበሉ ይፈልጥ እየ ቴንክ ዩ ድራር ብጣዕሚ ኣገዳሲ ነጥቢ እዩ ካልእ ኣብዚ እዋን ኩሉ ግዜ ዘረብረበና ጉዳይ ኣሎ ኢትዮጵያ ዝጋላበጥ መድረክ ብኸመይ ንሓዋሩ ሰላምና ከነውሕስ ንኽእል ምክንያቱ ኢትዮጵያ ትበሃል ሃገር ኣብ ጥቓና ኣላ
مساعد ما ناي 30 عامت ኩናት ተገይሩ ነፃነት መጽዩ በብጊዜ እና ተበራሪ ድመጹ ፖለቲከኛታት ኣብ ስልጣን ድመጹ ኢሊት ናይ ኢትዮጵያ ድማ እታ ናይ ቀዳመይቲ ኣጀንዳኦም ዝገብርዋ ኤርትራ ስለዚ ካብዚ ተጽዕኖ ናይ ስነአምራውን ስነልቦናውን ተጽዕኖ ናይ ኢትዮጵያ ክንወጽሉ ንኽእል ብተፈጥሮ ጎረቤትና ሆነ ልግስ ኣይንኽእልኒና ኢን ጀነራሊ ግን እንታይ ናይ መጨረሻ እንታይ ይኸውን እንታይ ተሓስብ እንታይ ተተገበረሲ ቦታኡ ክሕዚ ይኽእል ትብል እዚ ማለት ልኡላውነት ኣኽቢርካን ሓሊኻን ከም ክልተ ሃገራት ማለት ምክንያቱ ኩሉ ግዜ ሲ በዳህ ኮይኑ 60 ዓመት ሙሉ 70 ዓመት ሙሉ ኣብ ኩናት ኮለል ምባል እንደገና እሱ እንደገና ሪሳይክል ይገብር ይመላለስ ማለት እዩ ነዚ ከመይ ገይሩ እዩ ሕጂ እንታይ ዓይነት ሶሉሽን ይፍጠር ኢልካ ትሓስብ አይ ዶንት ኖ ኣነ ዝሓስቦ ነገር ኩሉ ክእሊ ብዙሓቱን ከምኡ وحجي انتهي دي مثلك حجاتنا زلنا مدرخ دما من البات نتي كغير يخلي له تصفاز قبر زنبره ذن عزيز غير نجر كم زي كنا خازه اقول لك كنا تاتينا نرزلنا إيرترا إثيوبيا زبال هاجر إيرترا تبهال حيال هاجر كتكون زيد اللي استراتيجيكاوي رأي ويون استراتيجيكاوي أمامتا بإيرترا زغمت أمغان بزي خاطري إيرترا تبهال بكوينات كنسعراي نخلينا انتو حدا كساب زنا يسورا ولدو زلو بكوينات كنسعرا ما ينخلينا اتا كنسعرا لهم نخلقن أبنويح جايم كانت داخمهم نخلينا من البات فح كنبلوم نخلينا زبل ناي أمريكا إذا أتشلو ناي إثيوبيا بلان يكونن بر أبتناي ناي كلتشن كلتن قالوا وعلات كبر كلهم ملس مرحوز نبرة مرحنا تقبل وينتي إمامي مالت نتي وسانة نايتي وعلى الجرس وديو أبكالي بيزنس كخيد دليل يريو أمريكا كم بحد شريعة نو إذا هاجر نشتيو نحنا خلص أقاتا سلزلنا بوقا يسعركمون بأبلون جايم جن سعرهم نخلينا زغاتي strategic depopulations بلويو 3 مليون هزبيو من البات وقن تدي سعر كايو أبنو وحجزي كتداخمات خل هزبيو كسعره تغل هاجر يزبل مدام دم تواصلوا زيجي فتون نيرتراي حدشين برنا أمريكا فتون نجاريو أبكي بس فتنوا زلويو almost كبابي 5 عامات جيرو لت campaign نكيبا دما systematically هسيوم مالوك سابج مالتي ولا وينكم تزلي وانت داي كونه اجي نعنا حدشيو نعتاتهم قل مكور زخنا من قد نيرومي سمين كوريا كالو إيران كالو سلازا بزحة تقرأ زيتقاملو تاكتيكي زي اتزبالة صعب إيرترا زقبرا قل اتهم سألا اتهم قرابتنا إيرترا بقليلو أبقلناهم كسلفو سلازغولو اتمان قد زيو نزون أعميقو كحسبو زغل وحد سبيو بفلاي أبتدن بتقامو نازي قفيل زي حسبو سبيلا بكز نعتاتهم اتمانقسي سيت عن سلازغوني نهزبي زخونا يكونن فلسطاب دن أبوك أتصالت مالالس مالتي سلامتايكم مخينم نبع عليها بتمدرخ سلزنا بركو مسجزيك بس حويم خوفي لهم كحسب انتو جميرة اتي نمنتاي خاكم كتحسب زي قددك اتي نسخات خط هلو زي لها من قد تقاومو اتي حاجر كتكسل كم زي تغل غير كاخد خيزال لها معناتو ابدقو خينكا كتحبر زي كالكا او اشتعدو خينكا خبري يزبلاكا تنسو هاي تراي ابعد ديمقراسي فتحن كينكا حدث لها غير كا لتسي ناي بحق ايرترا ديمقراسي فتحن دليلنا تزب هالليرو كساب حجي كال أي منجستي بحادة تسرح يدون قانتون كوين تسرح أبدأ جم هاللوه so this tells you already التبلان ديمقراطية فتحنا إيرترا نمسا زي كونه إتا إيرترا تبال كم تبدأ جفاحين نزلنا بوجيرنا خنك أبصع إيو تبلان نيرو سلزي نزي متحرتر دي غايو منجستا بإيرترا زلو كيت فتوى تغليقا عد ما سبي جنزلوه هاجر جن نما إيد أمتات كتكتسلين أنا حسب زلنا سلزي حدا ولده سوي كون هاجر كتقبل تخليقه كمون كتحسب كتكلا لك انا عاقد عماكات راي يكون ثم تسووكو نزمت ولده كتعمام يلوم ينبر نعين تزبلوكو كلام رجعني يرومي حجي نابتي اثيوبيا كنملس اثيوبيا زبال هاجر ناتون بلان نير ترابلون ترم كان داخمال لنايو ولا ون عجي حسب زبلوكو ناي حسب ركب مسير ترخ قبر اي دليل تقلالا ولا ون يرتاح راي تيلاتم مغنياتو مخصب يبلومن ايرترا حسب نحر نجي جميره غنزب كتركبي هبتام كتكونيا which means ساتون كعوت يكونن سلازم موساد أخذ جبر تخلم بر بس إيرترا شركنات مالت نتي استراتيجيكاوي بلان ناتهم سلازو دغو كند زخسرنا نخسر كالي من قدات كندلنا إيرترا زي تمعللو من قدك فترة كنكلالنا
ስለዚ ትጸላይኻ ከም ዝንድሕሩ ኮይኑ ሎንግ ጌም ጻተሎ ሎንግ ጌም ጻጽኻውን ከምኡ እንታይ ማለት እዩ ንስኻ ድማ ተሃገር ከም ሃገር ክቆም ከም ዘይክል ክትገብር ትኽእል ማለት እዩ እጂ እቲ ሻዕብያ ኤግዛክትሊ እንታይ ፕላን ናቱ ብዙዋን ዘይፈልጦን ግን ወላ እውን ቅልጥፍ ኢሉ መንግስቲ ክቕይር ድሌት ዘይምህላውን ካብኡ ዝብገስ ምናልባት ኣብ ኢትዮጵያ ንክትቀይሩን ቀሊል ድሓን ክኸውን ይኽእል ኸውን ግን ኣይ ዋፃካን እዩ መንግስቲ ንዝተቐየረ ኔክስት ዴይ ኣሜሪካ ክትቋፅሮ ኢትስ ዘ ሴም ቲንግ ሰው እንታይ ክትገብር ኣለካ እዛ ዘላታ መይ ብቁሩብ ትለይ ነዳዲ ክትውስኸላ ኣለካ ሞር ዲዝኢንተግሬትድ ክኸውን ሕንፍሽፍሽ ስለዚ ሓያል ዓቕሚ ክህልዎ ከም ዘይክል ኣይሙት ኣይስሩር ክትገብሮ እቲ ዘዋፅእ የስ ንቢዝነስ ፅቡቅ ኣይኮነን ንሓበራዊ ረብሓ ፅቡቅ ኣይኮነን ግን ሕቶ ኣብዚ ሕጂ ክልተ ምርጫታት ኣለውን ሃገር ኩሉ ግዜ ሓደ ፕሮስፐሪቲ ክህብትማ ካልኣይ ድማ ሰርቫይቭ ክገብራ ክልተ ምርጫታት እዮም ሃብቲ በቲ ድማ ህላወ ኣብ መብዛሕትኡ ጂኦፖለቲካዊ ነውፂ ሃገራት ንህላወየን ዝመርፃ ስለዚ መጀመርያ ህላወዩ ድሕሪኡ እቲ ሃብትን ምዕባልን ህላወይኻ እንታይ እዩ ስጋት ዝፈጥረሉ ኣይና ኢኸ ስጋኣትካ ከጉድሎ ዝኽእል ድሕሪ ኢልካ ኤርትራ ሓደ ምርጫ ወሲዶም ኣለው ኤግዛክትሊ እቲ ምርጫ እንታይ ምዃኑ ንፁር ኣይኮነን ግን ፎር ሹር እቲ ዘሎ ስታተስ ኮ ናይ ኢትዮጵያ ፅቡቅ እዩ ኤርትራ እቲ ዘሎ ሓሸውየ ኢትስ አ ጉድ ቲንግ እንተወሓደ እቲ ዝመፀካ ሓይሊ ንእሽተይ ሓይሊ ሒዙ ዝመፅእ ውሽጣዊ ፀገም ስለ ዘለዎ ሓይሊ የብሉን ዓቕሚ እውን የብሉን ወላ እውን ናባኻ እንተፈቲኑ ብካልእ ፀገም ካብ ውሽጢ ዓዲ ድመፆ ፀላይካ ክህሉ እዩ ስለዚ ተኣማሚኑ እውን ክኸይድ ኣይክእልን እዩ ምክንያቱ እታ መንበሩ እውን ተተኣማምን ስለ ዘይኮነት ንዓና ኤርትራ ግን እዚ መርገም ጥራይ ክብሎ ዝኽእል ኣነ ግን እዚ መርገም ከዓ ወሪድና ኢልካ ትቕበሎ ኣይኮንካን ዩ ሃቭ ቱ ኣድረስ ገለ ነገር ክንገብረሉ ንክእል ኣለና ሕጂ እንተዘይተገይሩሉ ድማ I think it's going to be very difficult ንኤርትራ ምክንያቱ ንሳቶም for whatever reason መንግስቲ ናይ ምትኽኻእ ወላ እኳ ብፅቡቅ ተዘይኮነ ናይ ምትኽኻእ ክእለት ገይሮም ኣለው ንሕና ግን ሓደ መርሕነት ክሓልፍ እዩ ኣተኻኽኣ ናቱ እንታይ ጋብ ክፈጥር ክእል ኣይተፈልጠን ኣሎ ንሳቶም ከዓ ኣብታ ምትኽኻእ ኣብ ኣያ ማሲሮም ዘለው ኤግዛክት ኣብታ እትያ ማሲሮም ዘለው ስለዚ we have to see እንታይ ክኸውን ይኽእል በዓልና ክንሪኦ ክንዚ ዓብ ስጉምቲ ክትወስደሉ ትኽእል ነገር ኣይመስለንን ግን ሕጂ በፂና ዘለና መድረኽ ግን I think ኣብ ቀረባ ገለ ነገር ከርየና ዝኽእል ኮይኑ ይስማዓኒ ብኤርትራ ጥራይ ዘይኮነስ እቲ ውሽጣዊ ዳይናሚክስ እውን ናይ ኢትዮጵያ ንባዕሉ at the same time ትና ኤርትራውን ስኢልካ ጎሲኻ ተሓልፎ ነገር ኣይኮነን እዛ ዘላዕ ግረ መገደይ ንዓ ሃይላይት ክትገብራ ደልያ ሕጂ ኣብ ኤርትራ ናይ መሰጋገር ጊዜ ከመይን ኮዝ ወሲዶም ክጥቀሙሉ ይደልዩ ኣለዉ ማለት መንግስቲ ምቕያር ዲ ዋላ ዕላምኦም ክገብሩስ እታ ግዜ ንብላ ኩሉ ግዜ ኣብ ኤርትራ ብትፍጠር ጋፕ ናታቶም ኣጀንዳኦም ከተገብሩ ከዓ ፅዕሩሎ እያ ከማይ ኣመስለኒ ወይ ንዓ ኣፅበይዎ ኣለዉ እዛ ስዋይ ሓደ ግዜ ፕሬዚደንት ደኺሙሎ ኣሪጉሎ ገለ ዝብል ዝመልቆ ቃላት ንሰምዕ ኢና ነዚ መልሲ ክኸውን እቲ ኣብ ውሽጢ ኤርትራ ዘሎ እቲ ኣይሚን እቲ መንግስቲ ከመይ ገይሩን ሓድሽ ወለዶ ተሓላልፎ እዩ ናትካ ኮንሰንትሬት ጌርካ ትዛረብ ዘለካ ኣብኡ ኣነ ዝረኣኽቦ ነገር ስለ ዘሎ ስክፍታ ዘሎ ይመስለንን ኣቐዲሙ መንግስቲ ኤርትራ በቲ ናቱ ተመክሮ እቲ መሪሕነት ናይ ኤርትራ ማለት እዩ ኣብዚ ናይ ነዊሕ ግዜ እቶም ኢትዮጵያ እዛ ሕጂ ስኻ ዘለዓልካያ ነጥቢ ከይፈለጥዎ ኣይትረፉን መስለኒ ዳስዋይ ኩሉ ግዜ ንኣብነት ፕሬዚደንት ኢሳያስ ኣሪጉ ስለዝኾነ ስጋዕ ዝመውት ስንፀበዮ ትብል ከማ እንድሕር ኮይናስ መንግስቲ ከዓ ወል ስጋዓነ ድመውሲ ሰላም ሂቦምን ኢሉስ ክድቅስ ኣይኮነን እቲ መንግስቲ ከም መንግስቲ ዋላቲ መራሒ ማለት እየ ማለት መን ቀዲሙ መውት እሱ ናይ እግዚኣብሔር ጉዳይ ፅሑፍ እዩ ናይ ተፈጥሮ ሕጊ እዩ ግን እቲ መራሕሲ ድሕሪ ናቱ ሞት ኣብ ኤርትራ ለውጢ ክመፅእ ይኽእል ወይ እውን እቲ ናህና ኣጀንዳ ናሕቦ ኣጀንዳ ክንትግብሮ ንኽእል በቶም ንሕና ዝሰርዓናዮም ኢሎም ዝኣምኑ እንተኮይኖም ኣዝ ኤ ፕሬዚደንት ዋላ ከም መሪሕነት መጠን ድማ ናይዚ ትፅቢቶም እዚ ብተዓፃፃፊ ኣየኖት ኢኖቲ ሪስፖንሲቢሊቲ ዘለዎ ሓላፍነት ዘለዎ ናብ ስልጣን ክመፅእ ድማ እቲ መንግስቲ ናቱ ሮል ክፃወት ኣይክእልን እንደኢልካ ኣይተኣምነን ማን ጆርጆስ ወዲ ጣባ ስጋዕ ድመውት የፅበየ ዘለኹ እታ ድኳኑ ክወስዳ ተኢልካንሲ well okay ወዲ ጣባ ማዓሲ ድመውት 80 90 100 ዳዝንት ማተር ግን ትፅበየ ንድሓን ኣነ ድማ ናተይ ሞት ትፅበ እንድሕር ኮይንካስ እታ ናተይ ንብረተይ ወይ ትካለይ ሃብተይ ድማ ንመን ይሕልፋ ስኻ መፂኻ ከይትወራ ወይ ከይትወስዳስ ንመን ይሕልፋ ክሰርሕ ኮለን ሓቂ ናተይ ለገዝ ክሕልዎ ናተይ ታሪክ ክሕልዎ ተኮይነ ማለት እዩ ኣብዚ እንታይ ግምት ተቐምጥ ትኽእል
ناتكا قمت مالتي وحجين ساتهم كو بريزيدنت إيرترا كساب زموت ويونت ناي سورا ولدو كساب زموت نتصبخ بلو خلوكو تزمت ولدو كندو بالحك هلو يكون هنو كويتي calculation ولا ون انتهلو نابنت تي calculation let's say بتناي political engineering نا أمريكا نا إثيوبيا مالتي ولا بونز خطلو زلو ملز هندسوي سلازي تي نايزا مودرن إثيوبيا نبلازلنا حقادو قال ملا ملس انجينير ناتا سازي تناي ملس اتحساس بانتاي نيرو ني تي قالسع منغوينا منغو سياسن زبل رديت كم زلو تريغا سلازني سياس تودولني كما يجرى هو الدخل مر صقاتات لني اعمل لني نعود ما كونتين كغبري تقلالا ان سيركل كغبري and then it's a matter of time نايغزي حتيو افقال يقبليو ግን ሳጥራይ ካይኮነት ነቢ ኤርትራ ዘሎ ብኸም ጥራይ ንኽነ ደኸመ ካይኮነትን ሓደ ደገዝ ወፀ መንሰይ ብዛዕባ ሃገሩ ከም ዘይሓስብ ክንገብሮ ኣለና ትብል and this is ኣነ ብኢትዮጵያ ሓለፍኩን ብዙሓት ብኢትዮጵያ ዝሓለፉት ብሬን ዋሽንግ ኣው ብዝሰፍሐ መልክዕ ነይሩ ትብላ ግን ኣብ ደገ እውን ትሪኦ ኢኻ እዚ ዳርጋ ክሳብ ኣብዚ ቀረባ ዓመታት እቲ ዝዓበየ ደንበ ተቃውሞ ብዛዕባ ኤርትራ ተስፋ ከም ዘይህልዎ ወይ ዲዛይን ኮይኑ ነይሩ ተስፋ ዘይብላ ሃገር ምዃና ላይክ نيرترا قصكا كتحسب كم زي بلكا ودو يسدرا بيتكا كلهم ولا كلبخا ولا تن اقرابكا وانت تخوينو كتسقر لك كما عينت جنزب ترخيبكا مالت تعدلات ترخيبو كل نغركا حسكا توص لك زنتايو زنغركا لايك قال بغالو تهاجر كان ودعينا كبلو خلو نتمرح نترا يكون جنرال نتزبون دغوز يلو دما اقدا اسات نايت هاجر كون زغبا نحوارو ندحريت كم زي ملسكن غبرينا كما يركا تغبرو ابنا حتحدو كم زباله تقبرو زبا ኤርትራ ተስፋ ዘغርጾ ዝነበረ ኣብ ውሽጢ ሃገር ዝነበረ ጥራይ ኣይኮነ ኣብ ደገ ዘሎ ድራማ እዩ ተስፋ ዘغርጾ ሓደ በዚ ናይ እስላም ሃገር ክፈጥር ይብል ሓደ በዚ ናይ ትግርኛ ሃገር ክፈጥር ይብል ሓደ በዚ ናይ ብሌን ሃገር ክፈጥር ይብል ተዋሓዳ በይናይ ቦታ እምታ ናይ ብሌን ክገብሩ ኣይተረዳት ንክሳብ እጅ ግን ነይሩ ከም ሓሳብ ነይሩ ኣፋር ኦልሬዲ ናቱ ፕላን ኣሎ እንታይ ዝነገረካ እዚ ዲሞራላይዝ ክገብረካ እዩ ብዛዕባ ኤርትራ ንኸይትሓስብ أمارات كم زي بالكاب بفلا يدماتي زيادة عند تحزن أنك فعلنا عيسى هاي نفسه كيف هاجر تسفاز اللي سمني مهوريو أبير ترى عند تسفاز غرت أخا مهوريو أبدأ جزله if you look into it ترجع أبتي opposition ولا أبتي دم بتقاومه مهور إيرانيو there's a reason for it مهور تسفاز غريسي already سلامتاي نمهور زساسي political space يبلنا لايك نسخه ابتي حدا كمهور كوينو ابتي بوليتيكا ايرترا انت مزيو بصرفن بغلن غيرهم كابت بوتا كم طفي غبروا and this is منالبات وش تعطي تحسبلو تجميركا كمتي ابدن بتقاومه زلو مهورنا ايرترا كالون يلن جنرالي يونيفرسيتي تعامه كمزي ابتي يونيفرسيتي كومو زتمهارسب تقاومي زخون نير اسمر يونيفرسيتي جمر زخا اسمر يونيفرسيتي قال بقالو تقاومتينا نيرنا بعد I don't know أبيت مرحتنا إيرترا خمسونا خلو walk out نقبرنا like كابتي auditorium نوصلنا يفكر لنا خالير وتينا درفن لو نابنتي ذكرني محمود نو نايقاش باركا محدارز نبره أنا personal ذكره ده حرب زبادو بنيرو شمت أفين العجي مكسس ماي ورسو ميتيو نسوق مهرنا يلو مزيو كابقاش باركا very popular نايزوبا محداري نيرو كمرنا إلى تسمر يونيفرسيتي نيو هولز بالي راهم ساتوي بمولنا قد من السم وصو درفت مسيوم يزانا قبنا نيرهم درف قال رينا مصطفى يغني الله يشويت كابي مصطفى يزبال نيرو نسو تو قبل موسيقى هنسمس انا ذا هول كن قداد لنا زنبرنا 10 ما يبقى 5 7 تليفون هون كاب 500 جن سلام تاي وصيكم زبلنا خاي نبرن we had the freedom actually زي this was not اب تشعن تعتمد انت انا مشان يكون تشعن 3 تشعن 4 يزبل كذا لوزي لذا بيرترا خلنا اوريدي اوبوزيشن نيريو نت منغستي اين قبلون ينا نقامن ينا اي ثينك تي بزعبا زي كالارسي تزخون نغطفن خلينا اتيز تسرح سراح جن كمزي منغستي ايرترا يفلطيو صبو غير يرداي نبل جن حزب ايرترا يتغلصلون ليز ابت سمينارات ناي هيغدف يغلص خوني زي انا سلدي تساتفقا حميمني جنرالي تي اب اوبوزيشن زله من سيغن اي تردون اي تقدسلون كابناتي تمكرو خريو خلوهم very sophisticated planning نيرو ترديونا دي كتردانا ونصات نيرنا زياده مهارات نيرترا دما
نيرترا كينو إسياسن هقدفن كنت متى أي كألنان الزخول بلان أيضا بتقامه what is next step let's say سياسن هقدفن تعاليهم لومي president سياس تعاليو هقدف تعاليو so what انتهيت بلان مبزحت نهجرات transitional government أبدأ قلون يعني انتوا حدثي شماوي مسجاجر مجلسي ناي إيرترا تقامه it's a joke هندزنا هاجر كاتس إيرترينكا أب حدث أو لو كفيلكا مسجاجر مجلسي ريد زغونة in case something happens نخوم خمان دلونات يلن ولا international community engage كجبرنا دليت يبلون مغنياتو there is nothing to engage كأجي قلقلة تقام تحماك سمعمي خلقوني but in general ولا ونا بيرترا regime change انت زقبر نيرو نعوك تتزخل كمان ديزاين استقبريه اللي نسوب زفلتو معلم امتيوم حدا كوف مبلولنا so much about this general لقن نساتهم president سياس آليو حجون كقصنية مالتا يكون they have a plan they have a very sophisticated plan كما يجير كحدنتنا يتهاجر فاحتبلو كما يجير تهاجر كم هاجر كتكسل يدخلن كل ذكاء لهم كسريهم still يسرعوا له they are playing with that يعني هذا ما أنا كم ناتي mission دوزدو إيرترا regardless بزي قدس نحجز ولا مرحمات كتكسل تدخلوا له بايتا مسرتنا تدلدل نكخون كسريه الزليلات الأمانة تيسي president سياس هقدف كم دك سبات كحال فيهم حدا معلت كل يوم إيرترا دحريهم كتكسلوا له تخلقن حدنا تلوات راي حدنا تاونكو كاردناتنا نيرترا زحلي الله سبد ما نزيالة بزيا ليتن كاتن كسر حلالو زبل من تالني باشن ناتي دما كاوي زبقس اوكي ثانك يو تي ناتكا باشن اب كابتن زلعلنا ينجن حنتي هايلايت كجبرا زلني رخيبمو يو ثينك زوص ادلو من اسي ولا تهزب حجي حدنتو كم تساتهم زدلي اب دغ وسيدو مالا ريخا خاتي معسكرات ناي سودان ناي تግራይ ገለ خفيتكا من اسي زوقيكا توصو دحر تعدو يزبلكا يا اب تግራይ برينوش غيركا ገለ بوراجا بعليت كحسب ببهر زحسب ببهرات منجست قرار دلي من اسي ولا ولدو فطرو فتينوم ገለ يتين تقبلوهم تبدغ زلو سندريينا ماجوريتي يدبلك حدا خلته يلون كبلا يخلي مخناتو تتقمتي حنقولهم استخاريوهم كله خليهم يدين بماجوريتي تي حدش جنريشن من اسي ايرترا اتناي سوساتات اياتاتو تقالسو علامه بلاي نحدنت ايرتراين زملكت تشراري في الكات امن ناتكا جمغام انتي well انا ناتي مدمدمتا كريستيان سلازخونكو تاب حيلهم بلوت ما انتي نقبل لي ايرترا املاق فتواي بحثر زباله ايرترا املاق فتوا هاجر كوين يسمعنا مغنياتو صلاعيناتا they always make نتزلون بلان تاب زقبون لعلي يتقملوا تبيهاني they always push انت push النا بزح مسكده باك فاير يزقبري بلو بانجلش نحدا نجر امانه push تغير كانت اريز خيت ازي دم بتقامه اب كلتا 3 4 اقد السنه بتات بزع منسي عسيلو نيرو but the enemy كل جزء miscalculation سلازقبر وي امنا push سلازقبر باك فاير غيرو تازا ابيت نزي ايرترا زقاطو متو صقاز بلانا كابز كل حما ازي ناي اغازياني الكادو تግራይ تعوتي الكادو اذا تحساسبازي ابدغ ممصوط رايت زبلص زبلانا ازي ነገር ازي ካብ زيرا يكون انت بغيسو there was some part of اب حنقول ناي سايكي ناي دق سبات زنبريو ازي ነገር ازي اب ايرترا حوس ديمقراسي مس جمر كان تدمص نيرو اتزرانا يوصلن قرحنتن باسن مغججالن سب ابيدو كارا እንደዘሎ ሴፍ እንደዘሎ كلاشين እንደዘሎ ሲቪል ዎርዝ ባህል ካለ ትርጉም ይብሉን this is civil war ቃል በቃሉ ኩናት حتى ዲኔሩ አምላክ ስለዝፈትወና ግን ኣብ ክንቃተለሉ ዘይንኽል ቦታ በሶሻል ሚዲያ ተጨፋጭፉ ተሰብ እቲ ሐሳብ ክሳዕ ክንደይ ድኹም ምኻኑ ሪዩ ሓይኹ ጥፍ ኢልዎ ማለት እዩ እጂ ኮመን ሰንስ ክነግስ ጀሚሩ ኩሉ ተስተኸየደ ኩሉ ዓይነት ወላቲ ኤክስትሪም ዓረባዊ አካይዳ ዝነበረ ታሪኻ ነይሩ ያገለ ፖይንት يفرحان نيري سون نيرو جس كل نيرو تناي كريستنا وينا كبساوي ويزنا يا غازيان تراي كونن لو هذا دينجرس هونه بعرب مخنياتو تابي زبغ زي تفلطو اب بوش تبوش تقمان اما انا حدا غنياي مخنياتو ات بهراوي اكايدنا حبرتسبنا كدم سقري بنير لكن ترى تشعت بهرات الله انا بلكا او at some point نتهم كالو بهرات كلهم كتفهم زخل عينت انا بليناس لزغون كاي understand this more
ምክንያቱ ቶም ብሌን ኣስላም ክንዲ ምንታይ ከም ዝሃስዮም ስለ ዝርዳንስ ነቲ ባህሊ ኣብ ምጥፋእ ነቲ ክብርታት ኣብ ምጥፋእ ወላ እውን ነቲ ብሌን ክርስቲያን ኣስላምን ጋብ ኣብ ምፍጣር ዓረባዊ ስነ ሓሳብ እውን ብዙሕ ዳሜጅ ፈጢሩ እዩ ጅቲ ኩሉ እዚ ክትሪኦ ከለኻ እቲ ኣብ ኤርትራ ዘሎ መንግስቲ ዕድል ዝበሃል ስለ ዘይሃበ ነቲ ሓሳብ መፅኡ ክሳብ ዝጥፍሽ ዕድል ይብዎ ኣብ ደገ ኮይኑ ማለት እዩ ሰብ ከዓ ሪዎ ኣብ መወዳእታ ቤት ከም ዘብፅሓና ሪዎ ታዛ ዓብየት ብድሆና ኣርባዕታት ድማ እዛ ምስ ትግራይ እያ ትግራይ ትግርኛ እያ ኤርትራ ናፅነታ ክትረክብ ዝግባእ ኣብ ሰንኪ ናይ አንድነት ሓይሊ ዝነበሮ ኣካይዳ ናብ ፌደሬሽን ክትወድቕ ተገዲዳ the same concept ድማ ክንደይ ዓመታት ጥሒሱ ድማ ኣብ ደገ መፅኡ ነዚ ደንበ ተቃውሞ ድከቱ ይብሉ ጽቡቕ ነገር ኣብ መወዳእታ ምስ ራየት ሰብ ውፅኢት ከም ዘይብላ ርኢና ዓኻ ተጠቂሙ ጉሒፍዋ ስለዚ at this stage ኣብዚ ሕጂ ዘለና መድረኽ ኣነ ካብ ዝሪኦ ደገ ካብ ዝመፅእ ካብ 2009 ኣቢለ እቲ ዝሓሸ ኤርትራዊ ስምዒት ሕጂ ይረኣየኒ ንዓይ ኣይነበረን ክብል ኣይክልኒ but right now ሓያል ዝኾነ ኤርትራዊ ስምዒት ኤርትራውኒ ኪኖቲ ኣብ ታሽሙ ዘይኮነስ ወላ ፕራክቲካል መስዋዕቲ ክገብር ዝኽእል ነቲ ሃገር ኣብ ምምዕባል ዓብይ ኣበርክቶ ክገብር ዝኽእል ተበግሶ ክወስድ ዝኽእል ኣክሽን ክወስድ ዝኽእል ደረጃ ድልውነት ዘለዎ መንእሰይ ርያነ ኩሉ መንእሰይ ኣብ ደገ ዘሎ ፈልጣ ብላካ ይክልኒ ግን እቲ ዘሎ ንቅሓት ነቲ ኣመና ነቲ ሕማቅ ካብ ምፅያን ዝተበገሰ ናብቲ ቤዚክስ ተመሊሱ ሓድነትናዩ ውሕስነትና ኣብ ዝብል ኣብ ቻነለይ ድያዳ ስለ ዝርዮ እውን ኣብ ከምኡ ዝተበፅሐ ኮይኑ ይስምዓኒ እቲ ኣንጻር ኤርትራ ዝኸይድ ድማ ኣመና ሕማቅ መንገዲ ስለ ዝወሰደ ኦልሬዲ እቲ ዶብ ንፁር ኮይኑሎ ሕጂ እዚ እቲ ጋብ ኣብ መንጎና ዝነበረ ድብልቕልቕ ኢሉ ዝነበረ በርሂሎ ሓደ ወገኑ ሒዙ ሓደ ድማ ወገኑ ሒዙ እዚ እውን ሓደ ብልጫ ግን ተስፋ ንገብር ብዙሕ ሰብ ድማ ነቲ ኩነታት እናተረዶ ናብቲ ሃገራዊ ስምዒት ክምለስ ይርዳእኒ ኣነ ንባዕለይ ካብቲ ሓደ ስለ ዝኾንኩ ንነዊሕ እዋን ኣብቲ ከም ተቃዋሚ ስለ ዝነበርኩ እቲ ተቃዋሞ ግን ኩሉ ፀረ ኤርትራ ኣይኮነን ናቶም ርዲ ዘለዎም ንኤርትራ ብትክክል ዘፍቅርዋ ግን ካልእ መረዳታ ዘለዎም ከዓ ስለ ዝኾኑ እቶም ትክክለኛ ስእሊ ዘለዎም እውን ምስ ግዜ ምስቲ ካልእ ወዲ ሃገር ወይ እውን እቲ ምስ ካልእ እውን ኢንጌጅ ክገብሩ ክእሉ እዮም ዝብል እምነት ኣለኒ ስለዚ ያ ደገ ዘሎ ናይ ብሓቂ ኣገዳሲ ሕብረተሰብ እዩ ኣብዘን ተዛረብካየን ቃላት ብጣዕሚ ድመሰጠትኒ ብዙሓት ከዓ መሲጦም ኣለዉ እቲ ኮሜንት ኤርትራ እግዚኣብሔር ወይ ፈጣሪ ይፈትዋ እያ ድበልካ ናይዚ መዓልቲ እዚ ሃይላይት ጌርና ኣለና ቴንክ ዩ ድራር ሓውና